እንዳወሰደ እዩ ደስራሕካ ማለት እዩ ወይ ከዓ ድኸፍለካ ማለት እዩ። ብጣዕሚ ኣዝዩ ኣዝዩ ብሉፅ ስራሕ፣ ፅቡቕ ኣታዊ ዘለዎ እንተ ሰሪሕካ እንተ ደኺምካ ትረኽበሉ ዓይነት ስራሕ እዩ። እኔ በራሴ ፉልታይም ስራ ሰራዋሉ፣ እንደ ፉልታይም ስራ ነው የምሰራው። በወር የማገኘውን ገንዘብ ለእናንተ በግልጽ ታይቻቸዋለሁ። 3000 ሰራለሁ፣ 4000 ሰራለሁ፣ 5000፣ 6000፣ 7000 እንደነገርኳችሁ፣ እንደሚታይላችሁ ቪው መጠን ነው፣ እንደ ብርታታችሁ ነው። እንዴ ሰላም ሰላም፣ ዝኸበርኩም ተኸታተልቲ ፋሚሊ ቲፕ ስድራ ከመይ ቀኒኹም? ርሑስ በዓል ክሪስማስ ከምኡውን ሓድሽ ዓመት ልደትን ይግበረልና እንዳበልኩም ሎም መዓልቲ ብሓንቲ ኣገዳሲት ቪድዮ ሒዘልኩም መፅእ ዘለኹም። ናይ ሎም መዓልቲ ቪድዮ ብዙሕ ናህና ሕብረተሰብ ዩቱበራት ተዛሪቦምላ ዘይፈልጡ ኣነ ብውልቀይ ብዙሕ ክዛረብሉ ሰሚዕዮ ዘይፈልጥ ብዛዕባ ዩቱብ ፃዕዳ ብፃዕዳ ሓበሬታ ወይ ገለ ነገር ሕሽኽ ክብለኩም እየ። ምክንያቱ ሕጂ እዛ ዓመት እዚኣ ትውዳእ ስለ ዘላ ምናልባት ኣብዛ ትመፅእ ሓዳሽ ዓመት እዚ ናተይ ዘረባ ወይ እዚ ናተይ ቪድዮ ርኢኹም ሰሚዕኹም ነቲ ዝመፅእ ዓመት ሓሳብ እንተለኩም ወይ ክትጀምሩ ዩቱብ ትደልዩ ሰባት መተባብዒት ክትኮነኩም እያ ኢለ ይሓስብ። ስለዚ እቲ ዝፈልጦ ብዛዕባ ዩቱብ እቲ ዝሪኦ ዘለኹ ኣብኡ ከም ትሰርሕ መጠን ንዓኹም እቲ ንፁር ሓበሬታ ውፅኢታዊ ድዩ ዘይ ውፅኢታዊ ኣዕጋቢ ድዩ ኣዕጋብን ንዓኹም ክሕብረኩም እዩ ሎም መዓልቲ ማለት እዩ። ቅድሚኡ ግን ነዛ ቻነል ሓደሽቲ እንድሕር ኮይንኩም ሳብስክራይብ እናገበርኩም ናተይ ተኸታተልቲ ክትኮኑ ብክብሪ ይዕድመኩም። ዩቱብ ከመይ እዩ? ዩቱብ የዋፅ ድዩ እንተሰራሕና ከመይ እዩ? ከኣታዊታቱ ኸ ብዙሕ ድዩ? እንታይ ዓይነት ኣታዊታት ኣለዎ? ከምኡውን ኣብዛ ሓዳሽ ዓመት እዚኣ ዩቱብ ሓደ ሓድሽ ሕጊ ኣዝዩ ፅቡቅ ዝኾነ ዘሐጉስ ዝሓድሽ ሕጊ ነዞም ጀመርቲ ኣውፅኡ ስለ ዘሎ ኣዝዩ ዘተባብዒ ንክትጅምር፣ ከምኡውን ዩቱብ ንክትጅምር ከ እንታይ የድልየካ? ትምህርቲ የድልየካ ድዩ? ብቕዓት የድልየካ ድዩ? ወይስ እንታይ እንታይ ነገራት የድልየካ? ከምኡውን እሱ ኩሉ ሓደ ብሓደ ክንርኢና ናብ ሙሉእ ትሕዝቶ ከብለኩም ላይክ ከይትርስዑ ነዚ ቪድዮ ላይክ እናገበርኩም ጀምርዋ። ክቡራት ኣሕዋተይ ዝኾነ ኣነ ዝፈልጦ ክሕብር ወይ ክዛረብ ከለኹ ከምዚ ፍርቃ ፍርቂ ወይ ከዓኒ ንይምሰል ኣሎምሽ ካብ ክሳን ላዕለ ምዝራብ ኣይፈቱን እየ ፐርሰናል ማለት እዩ። እታ ድፈልጣ ከምዚ ኣዳቁቃ ቢልካ ግልፅልፅ ምባል እየ ዝፈቱ። ከምኡውን እንታይ እምነት ኣለኒ? ሓደ ሰብ ዝሰርሖ ስራሕ ውፅኢታዊ እንድሕር ኮይኑ እቲ ከምኡ ዝበለ ሓዊ ንክሰርሕ ምትብባዕ ይኣምን እየ ማለት እዩ። ንኣብነት ክበኩም ኣብዚ ዝነብሮ ዘለኹ ሃገር ሆላንድ ድቕመጥ ዲኮር ይገብር እየ፣ ናይ መርዓ ዲኮር ማለት እዩ። ዳርጋ ባህላዊ ከምዚ መሶባት ገለ ጌርካ ባህላዊ ዲኮርሲ ዳርጋ ኣነ እየ ጀሚሮ የተበልኩ ምግናን ኣይኮነን። ብድሕሪኡ ይሰርሕ ነይረ እተን ኣለዋ ብዙሓት ኣሕዋትና ዋልድ ኣብ መርዓ እንትገበር ኩለን ማለት እዩ። እሰንካ ካብትናተ ይርአን ከምዚ ተተባቢዐን ብድሕረይ ስራሕ ጀሚረን ማለት እዩ። እዚ መጀመርታ ይስከፋ እየን ከምዚ ናታ ስራሕ ጀሚረ ገለ የለን ማለት እዩ። ከምዚ ብጎቦጎቦ እየን ክነገርካ ዝደልያ ሕዚ ጀሚርኪ ዲኸ ንብረት ኣምፂኺ ጀሚርኪ ገለብለን ማለት እዩ። እወ ጀሚረ ገለብለን እንዳተሰከፈ ማለት እዩ። ሕጫን ከዓ ከምዚ ምሻሉ ደይ ተፀቢዮ ማራይ ተባብዓን ዘሎ ንብረታት ማለት እዩ እንዳተመላለኣና፣ ከምኡውን እንድሕር ረኺብ ክስኺ ናባይ ትሰድለይ ኣነ ከዓ እንድሕር ተታሒዘ ኮይነ ናባኸ ይሰደልኪ ከምኡ እንዳተባሃልና ምስ ብዙሓት ኣሕዋት ብሼር ይሰርሕ እየ ማለት እዩ። ካብኡ ሓሊፉ ከም ሓደ ቪድዮ ሓደ 2-3 ቪድዮ ከዓ ኣብ ዩቱብ ሰሪሕ ነረ ብዛዕባ ናይ ዝዲኮር ማለት እዩ። ብዙሓት ኣሕዋት ነዚ ስራሕ እዚ ጀሚረን ኣብ ፅቡቅ ፖዚሽን ዘለዋ ኣሕዋት ኣለዋ ማለት እዩ። ስለዚ እንታይ ክብል ደለየ ዝኾነ ንእሽተይ ድፈለጥኳ ስራሕ ሲ ሰብ ንክሰርሕ ሲ ከምዚ ምትብባዕ ብጣዕሚ ደስ ትብለኒ። ምክንያቱ ኣነ ወላ ሓንቲ ዝጎድለን ነገር የለን። ባዕሉ እቲ ሰብ ደኺሙ ርሂፁ እዩ ድሰርሖ ማለት እዩ። ስለዚ ንሰብ ስኻ ካባኻ ዝድለ ጥራይ ምትብባዕ ዓጁኻ ይከኣል ምባል ጥራሕ ካባኻ ትድለ ማለት እዩ። ሕዚ ከዓ
ኣብ ከለኹም ናብዚ ዩቲብ ክመፅእ እምበር ናፍቲ ናይ ቀንዲ ኣርእስትና ናይ ሎም ዓንቲ ክምለስ ብዛዕባ ናይ ዩቲብ ማለት እዩ። ዩቲብ ካብ ዝሰርሕ ኣብ ዩቲብ ዳርጋ 3 ዓመት ከባቢ ገይረ ኣለኹ ማለት እዩ። ሕጂ ዩቲብ መጀመርታ ክጀምር ከለኹ ብናይ ናሕና ኤርትራውያን ዘይኮነስ ብናይ ኢትዮጵያውያን ኣሕዋትና ሓደ ኣሎ ልጅ ቢን ዝበሃል ኣብ ናይ ኦርቶዶክስ ናይ መንፈሳዊ ሂወት እዩ ናቶ ቪድዮ ብብዝሒ ድሰዶ ከምኡውን ሓሓንሳብ ኣብ መንጎ ከምዚ መኽሪ ወይ ከዓ ሓበሬታ ይህብ እዩ ማለት እዩ። ስለዚ እሱ ብዛዕባ ዩቲብ ብዙሕ ብዙሕ ቪድዮታት ይሰሪሑ ነይሩ። ንብዙሕ ብዙሕ ኣብቲ ናቱ ዝሰርሖ ቪድዮታት በቃ ብዛዕባ ዩቲብ ሲሓቀ መዝራብ እቲ ናቱ ዩቲብ ስቱድዮ ድበሃል ኣሎ እቲ ንስኻ ትሰልኻ ኣታዊታትካ ሳብስክራይበር ኩሉ በቃ ንስኻ ትቆፃፀረሉ ማለት እዩ። እሱ ኣብ ኮምፒተሩ ከፊቱ እዩ በቃ እዝንዝንዝንዝን እተየ ዝወርሒ እዚ እዝንዝንዝን ሰሪሕ እዛ ቪድዮ እዚኣ ክንዲዝሰሪሕ ገሌሉ ኩሉ ብግልፂ ደርእካ ማለት እዩ። ሕጂ ዋ ካብ ዩቲብ ዳ ክንዲዝድ ዝርከብ ኢለ ማለት እዩ ገሪምኒ። ሽዑ ኣብቲ ቪድዮ ክትሰርሑ ትደልዩ ሰባት ብጣዕሚ ክትሰርሑ ትኽእሉ ኢኹም። ዘይከኣል የለን ዝኾነ ሰብ እንታይ ከይብለኒ ከይበልኩም ኣብ ውሽጢኹም ድሌት እንድሕር ኣለኩም ክትብገሱ ትኽእሉ ኢኹም ኣጅኹም ገለ ዝብል ኣዝዩ ብዙሕ ናይ መተባብዒ ቃላት እዩ ዝዛረብ ነይሩ። ንሰው የሚጠይቀኝ ጥያቄ ወይም የሚያስበው ሀሳብ ምንድን ነው? ዩቱብ መጀመር እፈልጋለሁ፣ ነገ ሳይሆን የዛሬ ወር ሳይሆን ዛሬ ነው መጀመር የምፈልገው፣ ግን ቤተሰቤ ምን ይለኛል? እናት አባት እህት ወንድሞቼ ምን ይሉኛል? ጓደኞችስ ጓደኛ ወይም ጓደኛ ምን ይለኛል? ዘመዶቼ ምን ይሉኛል? እኔ በምሰራው ስራ ምንድን ነው የሚያስቡት ስለ እኔ ብለው የሚጨነቁ አሉ። ስለዚ አታስቡ፣ ስለዚ በፍጹም አታስቡ። በቃ በተቻላችሁ አቁም ደህና ነገር ለመስራት ሞክሩ። ደህና ነገር ቤተሰቦቻችሁ ሊቀበሏችሁ ይችላሉ፣ ጓደኞቻችሁ ሊቀበሏችሁ ይችላሉ፣ ዘመዶቻችሁም ሊቀበሏችሁ ይችላሉ። ስለዚህ ጥሩ ነገር አቅርቡ። አስተያየት ይሰጡኛል፣ ዘመዶችም ቤተሰቦችም አስተያየት ይሰጡኛል። እንደዚህ ብታደረግ እንደዚህ እንደዚህ አስተያየት ደስ ያቀበላለሁ። በቃ ፖዘቲቭ የሆኑ አስተያየቶች ይቀበላለሁ። ማሻሻል ያለብኝም ነገሮች ሲነግሩኝ አሻሽላለሁ። ከዛ ባለፈ ግን ሰው ምን ይለኛል ምናምን እንዳታስቡ። በቃ እናንተ የእናንተ ኑሮ የምትኖሩት እናንተ ናችሁ። የእናንተን ላይፍ የምትኖሩት እናንተ ናችሁ። ስለዚህ ምንም ለሰው ሳትጨነቁ ስራችሁን ስሩ። ሌላኛው ነገር ዩቱብ መጀመር ፈልጋለሁ፣ ሬድ ነኝ ለመጀመር፣ ግን በቃ መጀመር የምፈልገው የዛሬ ሳምንት ነው ወይም የዛሬ ወር ወይ የዛሬ አመት ነው ብላችሁ ፕላን ያደረጋችሁ ሰዎች አላችሁ። ፕላን አታደርጉ። የዛሬ አመት ወይ የዛሬ ወር ወይ የዛሬ ሳምንት ሳይሆን ዛሬ ጀምሩ፣ አሁኑኑ። ምክንያቱም ዛሬ ላይ የጀመራችሁትን ለነገ የሚጠቅማችሁ ነገ ምን እንደሚፈጠር አታውቁትም። ነገ ላይ ምን እንደሚያመጣ ነገ ራሱ ይጨነቅ። ለዛሬ ብቻ ስሩ፣ የዛሬን ማለት ነው። ነገ ራሱ ስለ ነገ ያስባል። ስለዚህ ዛሬውኑ መጀመር ትችላላችሁ። ዛሬውኑ መጀመር ትችላላችሁ። እኔ በጣም አንድ ነገር መናገር የምፈልገው ነገር ዩቱብ እንደ ቀላል አትዩት። ኢትስ ላይክ እንትን ነው፣ ስራ ነው። አንድ የስራ ነው፣ ገባችኋል? ፉል ታይም። በጣም ብዙዎች ፉል ታይም ስራ ነው የሚሰሩት። እኔ በራሴ ፉል ታይም ስራ ሰራዋል። እንደ ፉል ታይም ስራ ነው የምሰራው። በወር የማገኘውን ገንዘብ ለእናንተ በግልጽ ታያቻቸዋለሁ። 3000 ሰራለሁ፣ 4000 ሰራለሁ፣ 5000፣ 6000፣ 7000 እንደነገርኳችሁ እንደሚታይላችሁ ቪው መጠን ነው፣ እንደ ብርታታችሁ ነው። እንዴ ቀላል ነው እንዴ በወር 5000 ዶላር መስራት ከተቻለ? ቀላል ነው እንዴ በወር 6000፣ 7000 ዶላር መስራት ከተቻለ? ከዛም በላይ እኮ መስራት ትችላላችሁ። እንደዛውም ደግሞ በወር 100 ዶላርም ልትሰሩ ትችላላችሁ። እንደምትሰሩት ቪዲዮ ይወስናል። እዚህ እንደዛ እየሰራችሁ በጎን መስራት ትችላላችሁ። አረብ ሀገር ያላችሁ እህት ወንድሞቼ እውነት ነው የምነግራችሁ፣ እኔ በጣም አዝናለሁ። ማለት በቃ መስራት ትችላላችሁ ዩቱብ። በጣም በነገራችን ላይ ሁላችሁም ዩቱበር ሁኑ እያልኩ አይደል፣ ሽዑቡ ኣነ ከደ ይሰርሕ ገሌለ ማለት እዩ። እቲ ቀንዲ እቲ ናቱ ስለ ዘርእየኒ ዘሎ እቲ ፅቡቅ ኣታዊ ከም ዘለዎ ከምኡውን ኣዕጋቡ ምዃኑስ ዳርጋ ካብኡ ተተባቢዐ ጀሚረ ዮ ማለት እዩ። ሕጂ ዩቲብ ክትሰርሕ ከለኻ ከም ድሰርሓካዮ ኢኻ ትኽፈል፣ ከም ድሰርሓካዮ ማለት እዩ። መጀመርታ ዩቲብ ንክትጅምር ኣካውንት ናይ ዩቲብ ቻነል የድልየካ። ኣካውንት ከመይ ተውፅእ ኣብ ኩሉ ኣብ ዩቲብ ኣለክም ኣብ ዩቲብ ኣለኩም ከመይ ጌርካ ዩቲብ ቻነል ኣካውንት ተውፅእ ኢልኩም ንድሕር ኣብ ዩቲብ ሰርች ጌርኩም ብዙሕ ቪድዮታት ኣሎ ብዛዕባ ወዲ ተሰርሐ ካብኡ ክትረኽቦ ትኽእሉ ኢኹም። ካብዚ ብምቕፃል ዩቲብ ኣካውንት ምስ ኣውፃኹም ዳርጋ 1000 ሳብስክራይበር
كمون 14 حوج حوارس اتسر حكاية فيديو استأكيو 14 ساعتات كل رأيك لالو يوتيوب نخطب بلكا بتحر يسل دي مغفل نخط جمر مالتيو حدش سابسكرايبرن كمون 14 حوج حوارس إذا قدم ميرو مالتي كساب إذا خلت شحن إسران سلستن حجقن يوتيوب طبو زينا تبالكو عن طبو كم بحدش أحد يسولهم على تيو قرب أم حيشولوا أتحكتات أفك يسولهم على تيو مغنياتو حجة على تيك توك إن دان هارس لزغيت زلو مس تيك توك مس كالت فيسبوك إنستغرام إن دارقا وددرس لزقبر زلو أتناتو قرب حجي أفكو سابيلو كاب حموشة كاب أربعة شحج دابرة وش هارس ويكا تساعتا درائلكا ناب سلسة شحنكي ولو كومون شح سابسكرايبر كهلوكا قالوا نقبلك دبلكو خا نب حموش تميتي أوري دولو ما لسلس بتعم قليل حموش تميتي سبسكرايبرين عند حرسالة استشح ساعات تزرائيلك يوتيوب يقبلك كومو نخد كفل تجمر ما لتيو سلازي ات اكففلا خميو حجي اتنا يوتيوب اكففلا ابتوشتو بتعمي راكيو بدحري مونيتايز مسكونكا مالت مستقبلك يوتيوب كتكفل تجمر مالتيو كمي إلي يوتيوب سخف لك يوتيوب مس توم أم ناتكا تشانل أدفرتايز تقابرو تكالات مس أمي دوعة على مالتيو أبت ناتكا تشانل دوعة وتكالات ويكان أدفرتايز تقابرو تكالات بمنقدوم فرق فرق يخامس يوتيوب تغفل تنسوم نتموع وزغفلو يوتيوب كان عخا فرقو نوعو فرقو عندا وسادة إيدا سرحكا مالتي ويكا دخاف لكا مالتي بتعمي أزي أزي بلو سرح تبوق أتاو زلو أنت سرحكا أنت دخيمكا ترخب لو عينت سرحيو أنا كمز بتعمي كمت زبهال يكونن يوتيوب سناتي ميزخفل زبهال نايبو حكي أنا بتعمي أتقرمني سناتي مديكونس بكا أبزوم كالوت community after kal hibratasab azium bqatu natum life bqa financial wala hant tsagam zeyblo abzla ala daraja dibetub million atdxfelu allo youtuberat selezi bsanatim de konas bamait bkhom izxfel azi tsubu tsubu zkhana atawi zellaw anta sarihka wala anta sarihka qurb abzna hna hibratasab مغنياتو عبزنا تيغرينيا تزاربت تيغرينيا اتنا هنا بزح السب كمان وحد زبالة سلاز خونا دارقا كمولو عطاوي كملو بدعمي قرب عشاكاريو مالاتيو وطروح تريو خلقها ازي وحد زبالة سلاز خونا كم بارتايم ويكا كم توسخ سراح اقن ازي يتصبو سراحي بزيادة دك انستيو عبقزا نوعل عديتات كاب عبقزا خوفينا نوعل قربنا أنا نتحنقولنا مبرابري مزنا قعقوننا كنسرح نخالينا كنت كاملو نخالينا مالتي كم حدا ملو سرح عند حر حسكايوها ملو جزين عند حر هيبكايوها عزي بلوس ولا بوختنا وبرتخ إخا مالتي يوتيوب عزي تبو زخانة نيسرح عدل زلو بلاتفورميو أنت تخيلوا عقمد لنا ويك عدلت لنا نغنسرح كنسرح نخالينا ولا حنتي كالات تمرتي زاد ليو سرح ايكونن تراي اوشتنا دليت انتوكسون راح يزاد لم مالتي بزياده كم عد قلعت عبدك ابكزا نوع العديتات نيشتي حسب فطيرنا كم اتاوي كم بارت تايم كم توسخي كنسرح نخالينا كومون بوش دليد دلكم كا مولو اجزيهبكم كا كمولو اتاوكيركم كا كسرحو تقوليوكم بحفشا يوتيوب ازيو تصبو ازخوانا سرح تصبو اتاوزلو ايو خبلكم فتو مالاتيو اندحر كنجمر دلينا يوتيوب ويكنسرح دلينا او وشتنا تبقصو اندحر جيرنا كنسرح نخالينا زنتايو انا حتي كبلكم زغل واسب انت كيبلني غوريبيتي ما حازاي اعرختي ازمادي انتي كبلني ام الكا كابدليتات كاختر في بالكان السخه تراي انت عينت فيديو تقرب تراحيو اتي ناتكا مرجا وي اتو ناتكا حلفنت مالتي السخه كم دست بلكا انت عينت فيديو تقرب نعخا ملكت
ንኣብነት ኣነ በዓልቲ ሓዳሪ ከመይ ገይረ ቪድዮ ክሰርሕ ኣነ ከመይ ገይረ ኣደ ቆልዑት ክንብል የብልና ማለት እዩ። እቲ ትሰርሖ ሕልናኻ ከም ሕልናኻ ማለት እዩ። ዝሰራሕካ ሰሪሕካ ኣብ ዩቱብ ሰሊ ትኽፈል ኢኻ እንታይ ሰሪሕካ ብዘየገድስ ማለት እዩ። ዩቲዩብ ጥራይ ናይ ካልእ ሰብ ቪድዮ ኣይትፅዓን ኮፕራይት እምበር ካልእ ብመልሓስካ ዝደለኻዮ ወይ ሓሲኻ ወይ ተፃሪፍካ ዝኾነ ተዛሪብካ ትኽፈል ኢኻ ማለት እዩ። እቲ ፅቡቅ ድገበረን ሕማቅ ድሰርሐ እንዳርጋ ኩሉ ማዕረ እዩ ኣብ ዩቲዩብ ዝኽፈል። ግን ንሕልናኻ ትሰምዖ እንድሕር ኮይንካ ንሕልናኻ ትርድኦ እንድሕር ኮይንካ እንታይ ትሰርሕ እንታይ ትገብር ናትካ ምርጫይ ማለት እዩ። ስለዚ ኣነ ከምዚ እንደይ ደጓዕ በዓልቲ ሓዳር እንደይ ከመይ ገይረ ኣደ ቆልዑት ከመይ ገይረ ክወፅእ ኣብ ሚድያ ዝበሃል ነገር ገዲፍክን ምስማዕኽን ዝሰማምዐክን ምስምሰኸን ዝኸይድ ዓይነት ቪድዮታት ጌርክን ክትሰርሓ ትኽእላ ይኹን ኣብ ገዛኸን ኮፍ ኢልክን ማለት እዩ። ካልእ ብዙሕ መሳርሒታት ኣየድለይካን እዩ። ከም ጀማረ መጠን ኣነ ሕጂ በዛ ሞባይለ ገይረ ድ ቀድሕ ደለኹ እዛ ቪድዮ ማለት እዩ። ብሞባይልክን ኣብ ኢድክን ብዘለክን ጌርክን ንእሽተይ ላይት ተጠቂምክን ክትጅምራ ትኽእላ ይኹን። ብዙሕ ኮምፒዩተራት ብዙሕ ክቡራት ካሜራታት ኣየድለየናን እዩ። ክሳብ ኣብቲ ፅቡቅ ጌርና እግሪ ንተክል ክሳብ ፅቡቅ ጌርና ንጀምሮ ንለምዶ ትስራሕ ብዘለና ክንጀምር ንኽእል ኢና። ካልእ ዩቲዩብ ብዙሕ ናይ ኦንላይን ስራሓት ዕድል ይኸፍተልካ እዩ። ብኡ ጌርካ ብዙሕ ናይ ኦንላይን ቢዝነስ ክትገብረሉ ትኽእል ኢኻ። ዝኾነ ንብረታት ክትሸጠሉ ወይ ክተላልየሉ ትኽእል ኢኻ ማለት እዩ። ስለዚ ኣዝዩ ፅቡቅ ፅቡቅ ዝኾነ ኣታዊታት ይደለዎ። ክትሰርሑ ትደልዩ ክትጀምሩ ትደልዩ ክትሰርሑ ትኽእል ኢኹም። ከምኡ ጌርና ንእሽተይ ነገር እንዳሰራሕና ብዘይናዓና ብደይሃሲ ሰብኡትና ክንሕግዝ ሰብኡትና ፋይናንሻሊ ክንሕግዞም ይገባኣና ማለት እዩ። ብሓፈሻ ብሕፅር ዝበለ ክንሰርሕ ንደሊ ሰባት ኣጅኹም ክሰርሑ ትኽእሉ ኢኹም። ማንም ሰብ ዝሰርሖ ስራሕ እዩ። ብዙሕ ፍልጠትን ብዙሕ ክእለትን ብዙሕ ትምህርቲ ንደየሉ እዩ። ስራሕ ስለዝኾነ ድሌት ዘለኩም ክትሰርሑ ትኽእሉ ኢኹም ኢለ ደተባብዕኩም ንሎማ ተዛረብኳ ቪድዮ ከምዚኣ ትመስል። ኣብ ቀፃሊ ብካሊእ ቪድዮ ክሳብ ንረኸብ ሰስተናዩ ብሩህ ቅነ ግበለልና።